ትእዛዝ ዜና። ቤት ትምህርቲ ሕክምና ኦሮታ ኣብ መላእ ሃገር ንዝካየድ ጥዕናዊ ስራሓት ምድራዕን ምዕዋትን ኣብ 2004 ዝተመስረተ ሃገራዊ ትምህርታዊ ትካል እዩ። እዚ ቤት ትምህርቲ እዚ ከም ኣካል ናይቲ ኣብ ምምዕባል ዓቕሚ ሰብ ዝጻወቶ ዘሎ ተራ ሎሚ ዓመት እውን 56 ተምሃሮ ኣመሪቑ ኣሎ። ሃብቶም ፍረዝጊ ነቲ ስነ ስርዓት ምምራቕ ተኸታቲሉ ንዘዳለዎ ጸብጻብ ፍሮይን ፍጹም ከተቕርባ እያ። ቤት ትምህርቲ ሕክምና ኦሮታ ብሓፈሻዊ ሕክምና ን8 ዓመታት ከምህሮም ዝጸንሐ 56 ተምሃሮ ብ28 ታሕሳስ ብደረጃ ሜዲካል ዶክትሬት ኣመሪቖም። ኣብ ቀጽሪ ዩኒቨርሲቲ ኣስመራ ኣብ ዝተኻየደ ላዕለዎት ሰበ ስልጣን መንግስቲ፣ መሻርኽቲ ናይቲ ቤት ትምህርቲ፣ ዕዱማት ኣጋይሽን ወለድን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣምና ኑር ሑሴን ኣብ ዘስምዐቶ ቃል፣ መንግስቲ ኤርትራ ኣብ ዓውዲ ሕክምና ብዘካይዶ ሓያል ጻዕሪ ኣብ ምውሓስ ጥዕና ዜጋታት ርኡይ ገስጋስ ተመዝጊቡ ከም ዘሎ ብምጥቃስ፣ ነዚ ንምድራዕ ምምዕባል ዓቕሚ ሰብ ካብቲ ዝለዓለ ትኹረት ተዋሂብዎ ዝስራሓሉ ዘሎ መዳይ ምዃኑ ገሊጻ። ኣስዒባ ሚኒስተር ኣምና፣ ኤርትራ ብእትህቦ ሰፊሕ ዝርጋሐ ዘለዎን ጽፉፍን ሕክምናዊ ኣገልግሎት ሓንቲ ካብተን ኣብ ትሕተ ሰሃራ ዝርከባ ብቐዳምነት ዝጥቀሳ ሃገራት ክትከውን ከም ዝበቕዐት ብምሕባር፣ ተመረቕቲ ነዚ ተረጋጊጹ ዘሎ ዓወት ኣብ ምድራዕ እጃሞም ከበርክቱ ልዑል ትጽቢት ከም ዝግበረሎም ኣዘኻኺራ። ዲን ቤት ትምህርቲ ሕክምና ኦሮታ ፕሮፌሰር ዓንደማርያም ገብረሚካኤል ብግዲኡ፣ ተመረቕቲ ረኺቦምዎ ዘለዉ ዓወት ብኸቢድ ጻዕርን ተጻዋርነትን ከም ዝኾነ ብምጥቃስ፣ ዓውዲ ሕክምና ልዑል ጥንቃቐን ሓላፍነትን ዘሰክም ብምዃኑ፣ ተመረቕቲ ሓፈሻዊ ክብርታትን ስነ ምግባርን ናይቲ ዓውዲ ብተግባር ኣብ ምንጽብራቕ ኣበርቲዖም ክሰርሑ ተማሕጺኑ። ዲን ኣልጀዚራ ዩኒቨርሲቲ ናይ ሱዳን ፕሮፌሰር ሙጃሂድ ዓብዱርሕማን ድማ፣ ህዝቢ ኤርትራ ብዘካይዶ ዘሎ ጻዕሪ ርኡይ ምዕባለን ገስጋስን የንጸባርቕ ምህላዉ ክግንዘብ ከም ዝኸኣለ ብምጥቃስ፣ ዩኒቨርሲቲ ኣልጀዚራ ምስ ቤት ትምህርቲ ሕክምና ኦሮታ ዘለዎ ምትሕብባርን ምትሕግጋዝን ከደንፍዕ ዘለዎ ቅሩብነት ኣረጋጊጹ። ወኪል ተመረቕቲ ብወገኑ፣ መመረቕታ ካብ ተምሃሮ ናብቲ ሰፊሕ ዓውዲ ስራሕን ተግባራውነትን ዝኣትውሉ መድረኽ ብምዃኑ ፍሉይ ሓላፍነት ከም ዘሰክሞም ብምጥቃስ፣ እቲ ሞያ ልዑል ሞራላዊ ግዴታ ስለ ዝሓትት፣ ብኸቢድ ወጻኢታት ንዘምሃሮም ህዝቢ ብውፉይ ስራሕ ንክኽሕሱ ቅሩብነቶም ኣረጋጊጹ። ኣብ 2004 ዓመተ ምህረት ዝተመስረተ ቤት ትምህርቲ ሕክምና ኦሮታ፣ ምስ ናይ ሎሚ ዓመት ተመረቕቲ 152 ዶክተራት ኣመሪቑ ከም ዘሎ ሰነዳቱ የነጽር። ጥዕና ናይቲ ብልዑል ሓልዮትን ከቢድ ወጻኢታትን ዘምሃሮም ህዝቢ ንምውሓስ ብተወፋይነትን ትግሃትን ክሰርሑ ድልዋት ምህላዎም ተመረቕቲ ራብዓይ ዙርያ ቤት ትምህርቲ ሕክምና ኦሮታ ኣረጋጊጾም። ንኤሪና ኣብ ዝሃብዎ ሓበሬታ፣ ትምህርቶም ብዓወት ኣብ ምዝዛም ውሁድ ጻዕሪ ሕብረተሰብ፣ ማሕበረሰብ ናይታ ቤት ትምህርትን ኣካላት መንግስትን ልዑል ምንባሩ ብምጥቃስ፣ ንዝተምሃርዎ ሞያ ኣብ ተግባር ብምውዓል ነቲ ድሮ ጽቡቕ ምህርቲ ክሕፈሶ ጀሚሩ ዘሎ ጥዕናዊ ወፍሪ ኤርትራ ኣብ ምድንፋዕ ከም ዝሳተፉ ነጺሮም። ኣብ ምዕባለ ዓቕሚ ሰብ ዝካየድ ዘሎ ወፍሪ ድሮ ውጽኢቱ ክሕፈስ ከም ዝጀመረ በቶም ኣብ ኩሉ ኩርናዓት ሃገር ተዋፊሮም ዝርከቡ ሞያውያን ክረጋገጽ ከም ዝኸኣለ ዝጠቐሰት የሩሳሌም ዳዊት፣ ንዘምሃሮም ህዝብን መንግስትን ብውፉይ ኣበርክቶ ክኽሕስዎ ሰናይ ድሌታ ገሊጻ። ዝረጋገጽ ዘሎ ምዕሩይን ብቑዕን ዝርግሐ ኣገልግሎት ጥዕና መርኣያ ንጹር ፖሊሲ ማሕበራዊ ፍትሒ መንግስቲ ኤርትራ ከም ዝኾነ ዝገለጸ ሓጅ ራሕማ እስማዒል ድማ፣ ትምህርቶም ብዓወት ኣብ ምስልሳል ንዝነበረ ውህደትን ተገዳስነትን ኣመስጊኑ። ውጽኢት ናይቲ ኣብ መንእሰያት ዝግበር ዘሎ ወፍሪ ኢና ዝበሉ ተመረቕቲ ኤፍሬም ተስፋይን ኪዳነ ተኽላይን ብወገኖም፣ ኤርትራ ኣብ ጥዕና ኣመዝጊባቶ ንዘላ ገስጋስ ናህሪ ምውሳኽ ተርኦም ክጻወቱ ቃል ኣትዮም።